ሰላም ክቡራት ተኸታተልቲ ዳስኒ ኤክስትራ፣ ንሕጂ ኣብ ዝተዳለወ ዕለታዊ ዜናታት፣ ኤርትራ ናብ ባይቶ ጸጥታ ዝሰደደቶ ደብዳቤ፣ ዘረባ ኣብይ ኣሕመድ ብመልክዕ መጽሓፍ ምሕታሙ፣ ሮይተርስ ብዛዕባ ኣብ ማይካድራ ዝተፈጸመ ቅትለት ዝዘርግሓቶ ጸብጻብን መልሲ ጌታቸው ረዳን፣ ኣብ ካናዳ ኣብ ልዕሊ ተኸታሊት እምነት ምስልምና ዝኾነት ስድራ ቤት ዝወረደ መጥቃዕቲ፣ ውጽኢት ምርጫ ሶማሊላንድን ካልእን ዝድህስስ ዜናታት ሒዘልኩም መጺአ ኣለኹ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩ ብኽብሪ ይዕድመኩም። ኤርትራ ነቲ ኣብ ትግራይ ኣጋጢሙ ዘሎ ኲናት ኣመልኪታ፣ ኣሜሪካ ህወሓት ትሕግዝ ስለ ዘላ እዩ ዝጋደድ ዘሎ ክትብል ናብ ባይቶ ጸጥታ ውድብ ሕቡራት ሃገራት ደብዳበ ሰዲዳ። ሚኒስተር ወጻኢ ጉዳያት ኤርትራ ዝኾነ ዑስማን ሳልሕ ናብ ባይቶ ጸጥታ ውድብ ሕቡራት ሃገራት ኣብ ዝሰደዶ ደብዳበ፣ እቲ ሚኒስተር፣ እቲ ሕጂ ኣብ ትግራይ ዘሎ ኲናት ብሰንኪ እቲ ኣሜሪካ ንህወሓት ን20 ዓመታት ዝገበረቶ ደገፍ እዩ ኣጋጢሙ ዘሎ ድሕሪ ምባል፣ ጠንቂ ናይቲ ኲናት ኤርትራ እያ ኢልካ ዝግበር ዘሎ ዘመተ ካብ ሓቂ ዝረሓቐ ክብል እዩ ተዛሪቡ። ካብዚ ቀጺሉ ሚኒስተር ወጻኢ ጉዳያት ኤርትራ ዝኾነ ዑስማን ሳልሕ፣ ምምሕዳር ጆ ባይደን ኣብቲ ዞባ ዝገብሮ ዘሎ ምትእትታው ተወሳኺ ግጭትን ዘይምርግጋእን እዩ ዘጓሃህር ዘሎ። ናይዚ ተግባር ቀንዲ ዕላማ ከኣ ነቶም ተሪፎም ዘለዉ ኣባላት ህወሓት ዳግማይ ንምትሳእን ንምድሓንን እዩ። ህወሓት ከኣ ካብ ሓቂ ብዝረሓቐ ሓበሬታ እዩ ዘመተ ዝገብር ዘሎ ድሕሪ ምባል፣ ባይቶ ጸጥታ ነቲ ዘሎ ዘይፍትሓውነት ኣመልኪቱ ዝግባእ ስጉምቲ ክወስድ እዩ ጸዊዑ። ሚኒስተር ዑስማን ሳልሕ ኣብዚ ናብ ባይቶ ጸጥታ ውድብ ሕቡራት ሃገራት ሰዲድዎ ዘሎ ደብዳበ፣ ብዛዕባ ምትእትታው ሰራዊት ኤርትራ ኣብ ትግራይ፣ ከምኡ ድማ እቲ ፈጺሞሞ ተባሂሉ ብማዕከናት ዜና ዝዝርጋሕ ዘሎ በደላት ኣመልኪቱ ዝኾነ ዝጠቐሶ ነገር የለን። ብጀካዚ ዑስማን ሳልሕ ኣብቲ ደብዳቤኡ፣ ነቲ ብሚኒስትሪ ወጻኢ ጉዳያት ኣሜሪካ ኣብ ልዕሊ ኢትዮጵያን ኤርትራን ዝወረደ ናይ ቪዛ ማዕቐብ ኣመልኪቱ፣ እዚ እውን መቐጸልታ ናይቲ ዝግበር ዘሎ ምፍርራሕን ምትእትታውን እዩ ክብል ነቲ ማዕቀብ ዘለዎ ተቓውሞ እዩ ገሊጹ። ትማሊ ሓንቲ ንዘረባታት ኣብይ ኣሕመድ ዝሓቖፈት መጽሓፍ ኣብ ኣዲስ ኣበባ ከም ዝተመረቐት ተሓቢሩ። ኣብቲ ኣብ ሼራቶን ሆቴል ዝተገብረ ስነ ስርዓት ምምራቕ፣ ሓንቲ ኣሻራ ዝብል ሽም ዝተዋህባ መጽሓፍ፣ ነቲ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ኣብ ዝሓለፉ 3 ዓመታት ኣብ ፓርላማ እታ ሃገር ዝሃቦ መደረታት ዘጠቓለለት ከም ዝኾነትን ከም ዝተመረቐት እውን ተገሊጹ ኣሎ። እዛ መጽሓፍ ብመንግስታዊ ማዕከን ዜና ኢትዮጵያ ተሓቲማ ዘላ ኮይና፣ ኣብቲ ናይ መጽሓፍ ምምራቕ ከኣ ባዕሉ ኣብይ ኣሕመድ ዝርከቦም ካልኦት ናይታ ሃገር ላዕለዎት ሰበ ስልጣን እውን ተረኺቦም ከም ዝነበሩ ተገሊጹ። ማዕከናት ዜና እታ ሃገር ከኣ ነዚ ናይ ኣብይ ኣሕመድ ቃላት ምሕታም ኣመልኪተን፣ ነቲ ኣብይ ኣሕመድ ኣብ ፓርላማ እታ ሃገር ዝህቦ ዝነበረ መደረታት ታሪኻዊ ብምባል ንመጻኢ ወለዶ ንምሕላፍ ተባሂሉ ቃላቱ ከም ዝሕተም ከም ዝተገብረ እየን ዘቃልሓ ዘለዋ። ነዚ ምሕታም ናይዛ መጽሓፍ ኣመልኪቱ ኣብ ማሕበራዊ ገጻት ኢንተርኔት ይዝርጋሕ ኣብ ዘሎ ግብረ መልሲ፣ ቀዳማይ ሚኒስተር ኣብይ ኣሕመድ ኣብ ገለ ናይ ፓርላማ መደረታቱ ተገራጫዊ፣ ማለት ኣንጻር ዝኾነ መግለጺታት ሂቡ ዝፈልጥ ብምዃኑ፣ እዚ ኸ ኣብታ መጽሓፍ ብኸመይ እዩ ክቕመጥ ዝብል ሕቶታት ክለዓዓል እዩ ተራእዩ ዘሎ። ኣብ ኢትዮጵያ ኣብ ትግራይ ዘሎ ኲናት ካብ ዝጅምር ሓደ ካብቲ ቀንዲ መዛረቢ ዛዕባ ኮይኑ ዝጸንሐ ኣብ ማይካድራ ተፈጺሙ ዝበሃል ቅትለት ንጹሃን ዜጋታት ኮይኑ፣ ነዚ ኣመልኪታ ከኣ ማዕከን ዜና ሮይተርስ ሓደ ባዕላ ናብቲ ቦታ ከይዳ ዘዳለወቶ ጸብጻብ ዘርጊሓ ኣላ። እታ ማዕከን ኣብቲ ጸብጻባ ንብዙሓት ተወለድቲ ኣምሓራ ከምኡ ድማ ተወለድቲ ትግራይ ከም ዘዘራረበት፣ ግን ኩሎም ንሕና ኢና መጥቃዕቲ ወሪድና ከም ዝብሉ ድሕሪ ምግላጽ፣ ኣብቲ ጉዳይ ሓደ ርጉጽ ብምዃን ክዝረበሉ ዝኽእል ነገር እንድሕር ኣሎ፣ ኣብ ማይካድራ ብኣማኢት ዝቑጸሩ ንጹሃን ምማቶም እዩ። ኣርባዕተ ተወለድቲ ኣምሓራ ዝኾኑ ናይ ዓይኒ መሰኻኽር ከም ዝሓበርዎ ከኣ፣ መጀመርያ ትግራዎት መንእሰያት መጺኦም ብሓደ ናይ ምልሻ ሓላፊ ዝኾነ ካፒተን ካሳየ መሃር ዝበሃል እንዳተመርሑ ኣብ ልዕሊ ኣምሓሩ መጥቃዕቲ ከም ዝገበሩ ከም ዝሓበርዋ ድሕሪ ምግላጽ፣ እታ ማዕከን ነዚ ጉዳይ ኣመልኪታ ንወሃቢ ቃል ህወሓት ከምኡ ድማ ሓደ ካብ ላዕለዎት መራሕቲ ሓይልታት ትግራይ ዝኾነ ጌታቸው ረዳ ረኺባ ከም ዘዘራረበት፣ ጌታቸው ረዳ ከኣ ብዛዕባ እቲ ካሳየ መሃር ዝበሃል ውልቀ ሰብ ዝፈልጦ ከም ዘይብሉ፣ ህወሓት ከኣ ንሲቪላውያን ኣምሓራ ዕላማ ከም ዘይገበረ ድሕሪ ምዝራብ፣ ንሕና ብሓቂ ዕላማና ሲቪላውያን ኣምሓራ እንተዝነብሩ መንእሰያትና ጎዞሞ ምዕጣቕ ኣድላዪ ኣይምኾነን፣ ምኽንያቱ ዝተራቐቐ ኣጽዋር ነይሩና እዩ። ግን ንሕና ሲቪላውያን ኣምሓራ ዕላማና ኣይኮነን ብምባል ነቲ ብናይ ኣምሓራ ተወለድቲ ዝቐረበ ናይ ማይካድራ ክሲ ነጺጉ። እታ ማዕከን ቀጺላ ብድሕሪቲ ብትግራዎት ተፈጺሙ ዝተባህለ ቅትለት ሕነ ከም ምፍዳይ እቶም ብናይ ኣብይ ኣሕመድ ዝተደገፉ ናይ ኣምሓራ ሓይልታት ብሽም ከምኡ ድማ ብታሴራ ፈልዮም ነቶም ትግራዎት ሲቪላውያን ብምውሳድ ኣብ ልዕሊኦም ቅትለት ከም ዝፈጸሙ፣ ካልኦት ትግራዎት ናይ ዓይኒ መሰኻኽር ነዛ ማዕከን ሓቢሮም ክትብል እያ ሮይተርስ ኣብ ማይ ካድራ ቅትለት ንጹሃን ከም ዘጋጠመ እቲ ሓደ ወገን ነቲ ሓደ ወገን ከም ዝወቅስ ክትገልጽ እንከላ፣ ብወገን መንግስቲ ከኣ ነዚ ጸብጻብ ኣመልኪቱ ሕቶ ኣብ ዝቐረበሉ ግዜ ዝኾነ መልሲ ክትረክብ ኣይከኣለትን። ካብ ክልላዊ መንግስቲ ኣምሓራ ድማ ኣብዚ ምዕራብ ትግራይ ዝበሃል የለን፣ እዚ መሬትና እዩ ዝብል መልሲ ከም ዝመጻ፣ ኣብ ልዕሊ ህወሓት ከኣ ብዙሕ ክስታት ከም ዘቕረቡ እያ ጸብጺባ ዘላ። ኣብ ካናዳ ብፖሊስ ኣቐዲሙ ተወጢኑ ብዝተባህለ መጥቃዕቲ ዓባይ መኪና ኣርባዕተ ኣመንቲ ምስልምና ኣባላት ሓንቲ ስድራ ቤት ብሰንበት ከም ዝተቐትሉ ፖሊስ እታ ሃገር ኣፍሊጡ። እቲ መጥቃዕቲ ኣብ ዞባ ኦንታርዮ ዝተፈጸመ ኮይኑ፣ ካብቶም ኣባላት ስድራ ብህይወት ዝተረፈ ወዲ 9 ዓመት ቆልዓ ከኣ ብኸቢድ ቆሲሉ ኣብ ሆስፒታል እዩ ዝርከብ። ካናዳዊ ወዲ 20 ዓመት መንእሰይ ብቕትለት ኣርባዕተ ሰባትን ፈተነ ቅትለት ሓደ ሰብን ከም ዝተኸሰሰ ድማ ተፈሊጡ ኣሎ። እዚ መጥቃዕቲ ካብቲ ኣብ ዓመተ 2017 ኣብ መስጊድ ኩቤክ ዝተፈጸመን ምኽንያት ሞት ሽዱሽተ ሰባት ዝኾነን መጥቃዕቲ ቀጺሉ ዝኸፍአ ተባሂሉ ኣሎ። ነዚ ጉዳይ ኣመልኪቱ ብሶኒ መግለጺ ዝሃበ መርማሪ ፖሊስ ፖል ዋይት፣ እቶም ግዳያት ሙስሊም ብምዃኖም ጥራይ ዕላማ ከም ዝኾኑ እዩ ዝእመን ክብል ተዛሪቡ። ፖሊስ ክስታት ግብረ ሽበራ ንምምስራት ድማ ሓበሬታታት ይእክብ ከም ዘሎ ብምሕባር፣ ጽልኢ ዘንቀሎ ገበን ክኸውን ከም ዝኽእል እውን ገሊጹ ኣሎ። በቲ መጥቃዕቲ ዝሞቱ ኣባላት እታ ስድራ ደቂ 76 ከምኡ ድማ 44 ዓመት ደቂ ኣንስትዮ፣ ሓደ ወዲ 46 ዓመት ሰብኣይን ወዲ 15 ዓመት ቆልዓን ከም ዝኾነ ክሕበር እንከሎ፣ እቲ ነቲ መጥቃዕቲ ከም ዝፈጸመ ዝግለጽ ወዲ 20 ዓመት መንእሰይ ናታንያል ቬልትማን ካብቲ ገበን ዝተፈጸመሉ ኣስታት 6 ኪሎ ሜተር ርሕቀት ኣብ ዝርከብ ኣዳራሽ ዕዳጋ እዩ ኣብ ትሕቲ ቀይዲ ዝኣተወ። እዚ መጥቃዕቲ ዝፈጸመ ካናዳዊ መንእሰይ ምስ ዝኾነ ይኹን ጽልኢ ዝጎስጉስ ጉጅለ ርክብ ኣለዎ ድዩ የብሉን ዝብል ግና ዝኾነ ዝተፈልጠ ከም ዘየለ ፖሊስ ዝሓበረ ኮይኑ፣ ምስቶም ግዳያት መጥቃዕቲ ግና ዝፍለጥ ርክብ ከም ዘይብሉ ተረጋጊጹ ኣሎ። ምክትል ፕሬዝደንት ኣሜሪካ ዝኾነት ካማላ ሃሪስ ስልጣን ካብ እትሕዝ ኣብ ናይ መጀመርታ ናይ ወጻኢ ሃገር መገሻኣ ናብ ሃገረ ጓቲማላ ዝበጽሐት ኮይና፣ እታ ምክትል ፕሬዝደንት ከኣ ኣብታ ሃገር ኣብ ዝገበረቶ ጻንሖት ምስ ሰበ ስልጣን እታ ሃገር ድሕሪ ምዝርራብ፣ ነቶም በታ ሃገር ሓሊፎም ናብ ኣሜሪካ ክበጽሑ ዝደልዩ ስደተኛታት ከኣ ከይፍትኑ መንገዲ ዕጹው ከም ዝኾነ፣ ኣሜሪካ ከኣ ክትመልሶም ከም ዝኾነት እያ ተዛሪባ። ብጀካ እዚ እውን እታ ምክትል ፕሬዝደንት ሰበ ስልጣን ጓቲማላ ኣብ ምግታእ ስደተኛታት ክተሓባበሩ ጸዊዓ ኣላ። ብጀካ እዚ እውን ሕቡራት መንግስታት ኣሜሪካ ነቲ ቀንዲ መሰረት ናይቲ ስደት ዝኾነ ኣብ ብዙሓት ሃገራት ላቲን ኣሜሪካ ዘሎ ምጥፍፋእን ሕማቕ ስርዓትን ንምዕራይ ጻዕርታት ክትገብር ከም ዝኾነት ብምግላጽ፣ ኣሜሪካ ንጓቲማላ 500,000 ናይ ኮሮና ክታበት ክትህባ ከም ዝኾነት፣ ኣብ ርእሲኡ ከኣ ነቲ ዘሎ ምልባዕ ንምግታእ 26 ሚልዮን ዶላር ክትሰደላ ከም ዝኾነት ኣፍሊጣ። ከም ዝፍለጥ ካብ ላቲን ኣሜሪካ ዝብገሱ ስደተኛታት ብጓቲማላ ሓሊፎም ብሜክሲኮ ናብ ኣሜሪካ ዝኣትዉ ኮይኖም፣ ሕጂ ከኣ ነዚ ንምግታእ ኣሜሪካ ምስተን ኣብቲ መሕለፊ መንገዲ ዘለዋ ሃገራት ኣብ ምስራሕ እያ ትርከብ። ኣብታ ሃገር ምዃና ባዕላ ዝኣወጀት ሪፓብሊካዊት ሶማሊላንድ ኣብ ዝተኻየደ ምርጫ ክልተ ተቃወምቲ ሰልፍታት ዝለዓለ መንበራት ባይቶ ረኺቦም። እቲ ፓርላማዊ ምርጫ ኣብ ዝሓለፈ ሰሙን ሶኒ ዝተኻየደ ኮይኑ፣ ሃገራዊ ሰልፊ ሶማሊላንድ 31 መንበራት ክረክብ እንከሎ፣ ጃስቲስ ኤንድ ዌልፌር ማለት ፍትሕን ድሕነትን ብዝብል ስም ዝፍለጥ ሰልፊ ድማ 21 ወንበራት ከም ዝተዓወተ ኮሚሽን ምርጫ ኣፍሊጡ። ንሶማሊላንድ ዝመርሕ ዘሎ ሰልፊ ኩልሚየ ድማ ካብቶም 82 ወናብር ነቶም 30 ኣውሒሱ ኣሎ። በዚ መሰረት ከኣ እቶም ዝተዓወቱ ተቃወምቲ ሰልፍታት ንወንበር ኣፈ ጉባኤን ካልኦት ፓርላማዊ መሪሕነትን ካብቲ ኣብ መሪሕነት ዘሎ ሰልፊ ክቕበሉ ከም ዝኾኑ ተፈሊጡ። እዚ ይኹን እምበር ኣብቲ ምርጫ ዝተሳተፋ ደቂ ኣንስትዮ ዝኾነ ዓወት ከመዝግባ ብዘይምኽኣለን ኣብቲ ባይቶ ዋላ ሓንቲ ጓል ኣንስተይቲ ኣይክትህሉን እያ። ከም ዝፍለጥ ሶማሊላንድ ብ1991 ካብ ሶማል ናጽነታ ካብ እትእውጅ ኣትሒዛ ክሳብ ሎሚ ዓለም ለኻዊ ኣፍልጦ ዘይተዋህባ ኮይና፣ ካብ ብሪጣንያን ሽወደንን ዝርከበን ሃገራት ኤውሮጳን ኣሜሪካን ግና ዝተፈላለየ ሓገዛት ከም እትረክብ እዩ ዝግለጽ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።